ኣብ ሃገረ ካናዳ ኦንታርዮ ካብ ዝርከብ ስቱድዮ ኣለና ማልቲሚድያ ንኩልኩም ኤርትራውያንን ፈተውትን ዝኸበረን ዝዓዘዘን ናፍቆታዊ ሰላምታና ይብፃሕኩም። እዚ ኣብዚ ሎም መዓልቲ ሒዘልኩም ቀሪበ ዘለኹ መደብ ብዙሕ ንዛረበሉ ኣርእስታት እኳ ኣሎ። በዚ ስርዓት እዚ ምክንያት ክንዛረብ ንድሕር ኮይና ምናልባት ንሓደ ሰዓት ወይ ንሓደ መዓልቲ ወይ ንሓደ ሰሙን ንሓደ ወርሒ ጥራይ ዘይኮነ ዘርዚርካ ዘይውዳእ ጉዳያት ክቐርብ ይኽእል እዩ። ንስርዓት ግደፍ ብዝምልከት ማለት እዩ። ካብ ንጎ ክሳብ ምሸት ተዛሪብካ እውን ዝውዳእ ኣይኮነን። ዝኾነ ይኹን ግን ከምቲ ነፍሲ ወከፍ ደላይ ፍትሒ ሒዝዎ ዘሎ ዕማም በብወገኑ በብከባቢኡ ዘቕርቦ ዘሎ መደባት ኣለና ማልቲ ሚድያ እውን ኣብ ታሪክ ባህልን ፖለቲካዊ ትንታነታት ኤርትራን ከባቢኣን ኣተኪርና ዓቕምና ዘፍቅዶ ስራሕት ክንሰርሕ ተበጊስና ኣለና። ኣብ ናይ ሎሚ ኣርእስትና ምናልባት ህግደፍ ፍጮ ሕብረተሰብ ብዝብል ኣርእስቲ ሒዘልኩም ቀሪባ ኣለኹ። ምናልባት እዚ ሓድሽ ስም ኣይኮነን። እዚ ህግደፍ ኣብ ውሽጢ ኤርትራ ንህዝብናን ንሃገርናን ዝገዝእ ዘሎ ኣዝዩ ሓደገኛ ጉጅለ እዚ ብዛዕባ እዚ ተዛሪብካ ዝውዳእ ኣይኮነን። እዚ ከዓ ሓደ ናይ ዕንወት ምትእኽኻብ ወይ ናይ ዕንወት ማሕበር እዩ። ሃገር ናይ ምጥፋእ ነዚ ህዝቢ ናይ ምብትታን ፕሮግራም ሒዙ ዝኸይድ ዘሎ ሓደ ኣዝዩ ኣዕናዊ ዝኾነ ጉጅለ ምዃኑ በዚ ኣጋጣሚ እዚ ክገልፆ ደሊ። እቲ ኣርእስቲ ከዓ ምስኡ ዝሰማዕካ እንታይ እዩ? እዚ ግናይ መልኣያ ፍጮ ምናልባት ኣብ ሕብረተሰብና ፍጮ ይክበሃል ከሎ ዘይሰማዕ ወይ ግንጢ ወይ ስግንጢር ማለት እዩ። ምናልባት ብትግርኛ ክንሪኦ ከለና ሓደ ሰብ ስሩዕ ዝኾነ ኣስናን እንድሕር ኣለዎ ኮይኑ ወይ እንድሕር ኣለዋ ኮይኑ ከምኡ ኣይበሃልኒ። ሓደ ግን ዘይስሩዕ ኣስናን እንድሕር ኣለ ኮይኑ ጎበጨረ ገሊ ዝኣተወ ገሊ ዝወፀ ብሰንኪ ሓደሓደ ፀገማ እንተሃልዩ ኮይኑ ፍጮ ይበሃል። ፍጮ ከዓ እንታይ ማለት እዩ? ንክትሪኦ ፀገም ማለት እዩ። ማለት ዘይስሩዕ ሬጉላር ዘይኮነ ኣካይዳ እዚ ኣብቲ ትግርኛ ክሪኦ ከለና ሕጂ እዚ ከምዚ ከምዝኣሰለ ክሰዱ ክሰዛ ፍጮ እንዲ ይበሃል። ፍጮ ሕጂ ዘይሰማዕ ወይ ዘይምዕሩይ ማለት እዩ። ስለዚ ኣብ ሃገርና ከዓ ነቲ ሃገርና ዝገዝእ ዘሎ ስርዓት ፍጮ ሕብረተሰብ ኤርትራ ብዝብል ኣርእስቲ ብዛዕባኡ ንእሽተይ ክገልፅ እየ። ብፖለቲካዊ ኣመለካክታ ስርዓት ህግደፍ እንታይ ከም ዝመስል ወይ ብከመይ መፅኡ ድሕረ ባይታ ናይዞም ንስርዓት ህግደፍ ኣቂሞም ዘለው ውሕዳት ጉጅለታት ወይ ባእታታት እንታይ እዮም ዝመስሉ? ካበይ እዮም መበቀሎም? እዚ ብዙሕ ትንታነታት ዘድልየ እዩ። ብዝተፈላለዩ እዋን ንግለፅ ስለ ዝነበረ ኣብኣት ብዙሕ ግዜ ከጥፍእ ኣይደልን እየ። ብዝኾነ ግን ብሕፅር ዝበለቲ ከም ፍጮ ኢለ ዝጠቕሶም ዘለኹ እንታይ ማለት እዩ ፍጮ? ምስ ሃገራውነት ብምዝማት ከ ስርዓት ህግደፍ ክሳብ ክንደይ እዩ ኣንፃር ኤርትራን ኣንፃር ኤርትራውያንን ኣብ ዝተፈላለዩ እዋን ንሪኦ ዘለና መንገዲ እዩ። ሕጂ ሃገርና ኤርትራ ድሕሪ 28 ዓመት በፂሓቶ ዘላ ባዕሉ ምስክር እዩ። እዚ ከዓ ኮነ ኢሉ ብመደብ ዝስራሕ ዝነበረን ብመደብ ዝስራሕ ዘሎ ጉዳይ እዩ እምበር ብዕሽነት ወይ ብግርህነት ብኸልኣዮም ኣይኮነን። ስለዚ እቲ ስርዓት ፍጮ ናይ ኤርትራውያን እዩ። እቶም ነዚ ስርዓት እዚ ዝመርሑ ዘለው ውሕዳት ጉጅለታት ከዓ ፍጮ ናይ ሕብረተሰብ ኤርትራ ምዃኖም በዚ ኣጋጣሚ እዚ ክገልፅ ደሊ።
ሓደ ኣብነት ካብዚ ኣምፅአ ክገልፆ ዘሊ እንታይ ሕጂ ምናልባት ሓደ ኤርትራዊ ውልቀ ሰብ ወይ ኤርትራዊ ጉጅለ ወይ ኤርትራዊት ዓዲ ወይ ኤርትራዊ ብሄር ወይ ኤርትራዊ ሃይማኖት ወይ ኤርትራዊ ኣውራጃ ንሃገሩ ኣሕሊፉ ኣይሂብን እዩ፣ ንመንነቱ ንክብርታቱ ኣሕሊፉ ኣይሂብን እዩ። ሓደ ፍጮ እንድሕር ኮይኑ እቲ ሕብረተሰብ ዘይምልከቶ ዘይግብኦ እንድሕር ኮይኑ ግን እቲ ህዝቢ ይጥፋእ፣ እቲ ቁጠባ ናይ ሃገር ብትንትን ይበል፣ እቲ መንእሰይ ይሰደድ፣ ይሳቀ፣ ይሞት ኣይግድሸን እዩ። እዚ ከዓ ብግብሪ ርኢናያ ኢና፣ ብግብሪ ተራእዩ። እዚ ብወሬ ወይ ብትንታኔ ኣይኮነን፣ ብግብሪ ኣብዚ ናይ 28 ዓመታት ክሳብ ክንደይ እዩ ስርዓት ዚ ፍጮ ሕብረተሰብ ናይ ኤርትራ ኮይኑ ዘሎ ንሪኦ ዘለና ጉዳይ እዩ። እዚ ኣዝዩ ሓደገኛ ዝኮነ ናይ ሕብረተሰብ ኤርትራ ፍጮ ስርዓት ዝንባር ሕጂ እቲ ናቱ መርኣያ ወይ እቲ ናቱ ኣካይዳ ክሳብ ክንደይ እዩ ነዚ ሃገር እዚኣ ናይ ምብትታን ከርክሎም ሓንፂፁ ከይፀኒሑ ኣብዚ ሕጂ በፂሕናያ ዘለና ናይ 2018 መፅኡ ዘሎ ስማዊ ሰላምን ብድሕሪ ዝግበር ዘሎ ሕግብግብን ሕኽኽን ሓከካን ምስ ስርዓት ኢትዮጵያ ኣበይ ግፁ ይኸይድ ከም ዘሎ እዚ ስርዓት እዚ ንሪኦ ዘለና ጉዳይ እዩ። ስለዚ ንኩሉ ሰብ ዝምልከቶ እዩ፣ ንነፍሲ ወከፍ እዚ ንደገፍትን ንተቃውምትን ወይ ንደገፍትን ንደለይቲ ፍትሕን ዝምልከት ኣይኮነን። ነፍሲ ወከፍ ሰብ ኤርትራዊ እየ፣ ኣነ ኣብ ኤርትራ ተወሊደ፣ ኣብ ኤርትራ ዕትብተይ ተቐቢሩ፣ ኣቦይ ኣባሓጎታተይ ኣብ ኤርትራ ተቐቢሮም ኣለው ዝብል ሰብ ወይ ትብል ሰብ እዚ ዝምልከቶ ጉዳይ እዩ። ምናልባት ሕጂ ኣብዚ ንእሽተይ ውራይ ግበር እሞ ክትሕመ ወይ ክትነኣድ ተመልከት ወይ ተዓዘብ ዝበሃል ጉዳይ ኣሎ። ምናልባት ኣብዚ ሓለፈ ኩናት በቲ ስርዓት ህግደፍ ዝወልዖ ኢሳያስ ዝወልዖ ኩናት ኣባድመ ብድሕሪ ዝመፀ ሳዕቤንን ብድሕሪ ዝመፀ ምብትታን ክሳብ ክንደይ ንሕብረተሰብ ኤርትራ ኣብ ዝለዓለ ጥርዚ ናይ ስቃይ ኣብፅሕዎ ከም ዝነበረ ዝርእናዮ ዝተካፈልናዮ ብኣካል ካ ዝነበርናዮ ጉዳይ እዩ። ህዝቢ ኤርትራ ተበታቲን እዩ። ብፍላይ እቲ ናይ ኩናት ከባቢ ዝነበረ ብወገን ደቡብ ክሳብ ከባቢ ሰንዓፈን ከባቢ ዓዲ ቀይሕን፣ ብወገን መረብ ክሳብ ዓዲ ኋላን ከባቢ መንደፈራን፣ ብወገን ምዕራብ ክሳብ ከባቢ መልቁን ከባቢ ማይድማን ዝነበረ ኩነታት ርኢናዮ። ብወገን ምዕራብ ከዓ ባረንቱን ክሳብ ከባቢ ባረንቱ ዝነበረ ኩሉ እዚ ከዓ ክሳብ ክንደይ እዩ ኣብ ሕብረተሰብ ኤርትራ ዕንወት ኣብፂሑ እዚ ኩናት ሰበብ ናይ መራሕቲ ህግደፍ ዝወልዕዎ ኩናት ክሳብ ክንደይ ኣብፂሑ ዘሎ እዚ ሓደ ካብቲ መርኣያ እዚ ስርዓት እዚ ክሳብ ክንደይ እዩ ፍጮ ናይ ሕብረተሰብ ኤርትራ ኮይኑ ከም ዘሎ ኢና ንሪኦ ዘለና። ምክንያቱ ፍጮካ ብእዋን እንድሕር ዘይፀሪካዮ ብእዋን እንድሕር ዘይኣሊካዮ ንኩሉ ገፅን ንኩሉ ኣስናንን ከባላሽዎ ዝኽእል ሓደገኛ እዩ። ስለዚ እዚ ፍጮ እዚ ክንኣልዩ ኣለና። እዚ ፍጮ እዚ እንድሕር ዘይተኣልዩ መልክዕ ናይ ኤርትራን ቅርፂ ናይ ኤርትራን ክቕየርን ክጠፍእን እዩ ክሃስስ እዩ። ከምዚ ክብሎ ፀናሕኩ ብምስላ ዘምፅኦ ዘለኩ ሕጂ ሓደ ህፃን ተወሊዱ ፍጮ ፍጮታት እንድሕሪ ወፅኦሞ ኣብ ኣስናኑ ኣብ ደንቲስቲ ከትካ እንድሕር ዘይሰካኪልካዮ ቅርፅን መልክዕን ናይቲ ህፃን እናተባላሸወ እዩ ዝኸይድ። ከምኡ ስለዝኮነ ከዓ ወለዲ እንታይ ዮም ዝገብሩ ቀልጢፎም ናብ ደንቲስቲ ከይዶም ይዕርይዎ። ንሕና ከዓ ሕጂ ነዚ ፍጮ እዚ ኣምፂልና ዘሎ ፀገምን ኣውሪድልና ዘሎ ሳዕብን ናይ መልክዕ ኤርትራን ኤርትራውያንን ክንኣልዮ እንድሕር ኮይንና ንሕና ብተወፋይነት ክንሰርሕን ኣዝዩ ሓላፍነት ተሰሚዕና ንቅድሚት ገፅና ክንከይድን ይግባአና። እምበር እዚ ፍጮ እዚ ሕጂ ኣይምልከቶን እዩ ናይ ኤርትራ ጉዳይ። ኤርትራ ብዜካ ንክትዓኑን ንክትደክምን ንክትባታተን እንተዘይኮይኑ ኤርትራ ክትመዓራረ ከም ሃገር ኮይና ሃገር ክትመስል ቁጠባ ክትሃንፅ ህዝባ ክዕንገል ዝተሰደ ክምለስ ከምዚ ዝበሃል ኣብ መዝገብ ናይ ህግደፍ የለን። ብግብሪ ከዓ እዚ ማለት ብወሬ ወይ ብደጋፊ ኮንካ ወይ ተቃዋሚ ኮንካ ኣይኮነን ወይ ፅልኢ ኣይኮነን ንሪኦ ዘለና ጉዳይ እዩ። ኣይኮነን ዶ እዞም ሕጂ ተሰዲድና ኣብዚ 10 ዓመት ጌርና ዘለና ዓድና ክንኣቱ ኣይንክእልን ኢና። እዚ ስርዓት ዝከይተኣልየ እዚ ፍጮ ዝከይተኣልየ ኣይከኣልን እዩ። እዚ ኩሉ ሕጂ ዝወፅ ዘሎ ብኢትዮጵያ ድ ብሱዳን ዝወፅ ዘሎ ሕብረተሰብ ኤርትራ እዚ ፍጮ ዝከይተኣልየ ናብ ዓዲ ክመለስ ኣይክእልን እዩ። በዕልኩም ምስክር ኢኹም ኣብ ውሽጢ 10 ዓመት ንበሎ 15 ዓመት ካብ ኩናት ናይ ባድመ ዝጅመረሉ ከባቢ 20 ዓመት ንበሎ እዚ ኩሉ ወፂኡ ዘሎ ናብ ዓዱ ዝተመልሰ ሰብ የለን።
ኣብ ሱዳን ኣሎ፣ ኣብ ኢትዮጵያ ኣሎ፣ ኣብ ኡጋንዳ ኣለኹም፣ ኣብ እስራኤል ኣለኹም። ባሕሪ ሰጊርኩም ካብ ብሱል ከም ጥረ ኮንኩም ኣብ ዝተፈላለዩ ሃገራት ናይ ኤሮፓ ኣትኹም ዘለኹም መንስያት 20 ዓመት 15 10 ዓመት ገርኩም ዘለኹም ንዓድኹም ኣይተመለስኩምን። ባህግ ኣለኩም፣ ናፍቆት ኣለኩም፣ ኣቦታትኩም ኣብ ኣለዉ፣ ኣዴታትኩም ኣብ ኣለዋ፣ ሕዋትኩም ኣብ ኣለዋ። ዝገደፍኩሞ ክፋል ናይቲ ሕብረተሰብ ፍርቂ ጎንኹም ኣብ ዓዲ ኣሎ። ክትመለሱ ግን ኣይትኽእሉን ኢኹም። ኣብ ዝተፈላለየ ወን ኣብ ኣሜሪካ ኣለኹም፣ ኣብ ካናዳ ኣለኹም። ክትመለሱ ናብ ዓድኹም እፈኢልኩም ሓውኹም ሓብትኹም በፂሕኩም ክትመለሱ ኣይትኽእሉን እዮም። ምክንያቱ ፍጮ ስለ ዝኾነ እዚ ፍጮ ዝምባር ሕጂ እንድሕር ካብ ሕጂ ኣትሕዝና ዘየስተኻኺልና ካብ ሕጂ ኣትሕዝና ክንኣል ንድሕር ዘይንክእል ኮይና መልክዕ ናይ ኤርትራ ናብ ዝኸፍአ ደረጃ ክበፅሕ እዩ። ምእላይ ናይዚ ፍጮ እዚ ምስትኽኻል ናይዚ ፍጮ ዝምባር ሕጂ ናይ ነፍሲ ወከፍ ሰብ ናይ ነፍሲ ወከፍ ኤርትራዊ እየ ዝብል ሰብ ሓላፍነት እዩ። እዚ ሓደ ካብቲ ንሕና ኤርትራውያን ብዘይ ምፍላይ ነዚ ፍጮ እዚ ክንኣልዮን ክነስተኻኽሎን መልክዕ ሃገርናን መልክዕ ህዝብናን መልክዕ ክብርታትናን ብትኽክለኛ ዝኾነ መንገዲ ክንኣልዮ ዝግባአና ግዜ ሕጂ እዩ። ስለዚ እቲ ናይ ኩናት ዝተጀመረሉ ግዜ ኣብኡ ክመልሰኩም ንእሽተይ ሓደ ከምቲ ኩሉ ግዜ ንብሎ እዚ ኩናት እዚ ብኸመይ መፂ ስለምንታይ መፂኡ ብዙሕ ግዜ ተዛሪብና ኣለና። ብጭቡጥ ከዓ ኣብነታት ዘድልዮ እውን ኣይኮነን። ስለምንታይ መፂ እዚ ኮይናት እዚ ኢሳያስ ክሰርሖ ዝግብኦ ዕዮታት ስለ ዝነበረ ብዘይ ስክፍታ ቅድመ ምድላዋት ክገብር ስለ ዝነበሮ ኩናት ወሊዑ ዕግርግር ፈጢሩ ንሰባት ክኣስርን ነቶም ክፈልጡ ንኽእሉ እዮም መንገደይ ክርድኦም ይኽእል እዩ ክሕንኩልን ይኽእሉ እዮም ንዝብሎም ሰባት ንምትሓዝን ንምእሳርን ሓደ ዝተሰርሐ ተዋስኦ ከም ዝነበረ ርኢናዮ። ኣብቲ ኩናት ዝነበሩሉ ግዜ ምናልባት ምልፅ ኢላኣ ንክሪኦ ከለኹ ንባዕለይ ኣብ ኤርትራ ስለ ዝነበርኩ ክሪኦ ከለኹ ምናልባት እቲ ኩናት ክሳብ ክንደይ ፃዕፅዖ ከም ዝነበረ ኣብ ዝተፈላለየ እዋን ተዛሪብናሉ በዚ ናይ ወገን ብመልቁ ዝነበረ ክሳብ ከባቢ ማይ ድማ ተበፂሑ እቲ ኩናት እንደገና ብሻምብቆ ከዓ ክሳብ ባረንቱ ተበፂሑ እቲ ኩናት በዚ ናይ ከባቢ ዓዲኳላ ከዓ ዝበርትዐን ዝሓየለን ኩናት ከም ዝነበረን ናብ መንደፈራ ገፁ ይቀራረብ ከም ዝነበረን ብወገን ከባቢ ሰንዓፈን ከምኡ ኩሉ እቲ ኩናት ፃዕፂዑ ናብ ውሽጢ ኤርትራ እናደፈ ይመፅእ ከም ዝነበረ ባዕልኹም ናይ ቀረባ ናይ ዓይኒ መሰኻኽር እዩ። ናይ ዓይኒ መሰኻኽር ተኻፈልቲ ኻ ብግብሪ ዝተኻፈልኩም መንእስያት ዋርሳይ ባዕልኹም ዝሪኦኹም ዝተኻፈልኩም ዝተደራዕኩምሉ ዝተወጋእኩምሉ ኣሕዋትኩም መጓዓዝትኹም ከዓ ዝተሰውእሉ ኩናት እዩ። ኣብ ከምዚ ዝኣመሰለ ኩነታት እምበኣር ሕጂ እዚ ጠላም ሕብረተሰብ ዝፍጮ ንብሎ ዘለና ምክንያቱ ኤርትራ ዓይናቶም ንያ ከምዘይናቶም ከዓ ፈልጥዋ እዮም፣ ግን ከጥፍዋ ስለዝተላኣኩ ጥራይ እዩ። ንኤርትራ ንህዝባን ከጥፉ ኢሎም ስለዝተላኣኩ እምበር ይፈልጡ እዮም፣ ኤርትራ ከምዘይትብፅሖም ይፈልጡ እዮም ብዝኾነ ይኹን መንገዲ። እዚ ኩሉ ግዜ ንዛረበሉ ናይ ምንባር ዘይ ምንባርን ጉዳይ እዩ። ስለዚ ብትኽክለኛ ዝኾነ መንገዲ ሕጂ እምበኣር እቲ ኩናት ምስፀዓፀዐ ምስ በርትዐ ሓደ ኣብ ዞባ ደቡብ ወይ ከባቢ መንደፈራ ዝነበረ ቤት ፅሕፈት ናይ ህግደፍ ሓላፊ ኣብቲ ግዜ ዝነበረ ብርሃነ ዘርኢ እዩ። ብርሃነ ጣውላ ዝብሎ እዩ ኣባል ናይ ህግደፍ እዩ። ዝለዕለ ሓላፍነት ዝነበሮ ናይቲ ዞባ እዩ። ሕጂ እቲ ኩነታት ምስፀዓፀዐ ብፍላይ ከዓ ብወገን ሰራዊት ናይ ኢትዮጵያ ከባቢ ዓዲ ኮላ ገፂኡ ምስ ተቀራረበ ብቐጥታ ከዓ እዚ ጣውላ ወይ ብርሃነ ዘርአ ርክቡ ምስ የማነ ማንኪ ስለ ዝነበረ ኣብቲ ዝገብርዎ ዝነበሩ ርክባት ሕጂ እቲ ኩሉ እንታይ ክንገብር ኢና ዝበሃል ዝነበረ ኣተሓሳስባ ምስ መፀ መልእኽቲ እንታይ ና ክንገብሩ ዝኽእሉ ዶኩሜንት ምሳን ኣሎ፣ ዝተፈላለየ ሰነዳት ምሳን ኣሎ፣ ግዜ እውን ዝህብ ኣይኮነን ዝመጥቃዕቲ እንታይ ክንገብር ምስ ዘሎ ኩሉ እቲ ዶኩሜንት ኣብኡ ዘሎ ኣቃፅሎ ኢልዎ ኣብዚ ብዙሓት ትውስኹ ለይ ኣለኹ። እዚ ተቓፂሉ እዩ። ህዝቢ መንደፈራ ሕተቱ፣ ኣብ መንደፈራ ዝነበሩ መንእስያት ሕተቱ፣ እቲ ኩሉ ዶኩሜንት ናይ ህግደፍ ኣብቲ ቤት ፅሕፈት ዝነበሩ ኦርኒካት ናይ ብምሉእ ኣባል ናይ ህግደፍን ኩሉ ፀብፃብን ብምሉኡ ይቃፀን ስለተባሃለ ኣቃፂሎም። ምክንያቱ ህግደፍ ንህድማ ተዳልዩ እዩ። ክከላኸሉ ወይ ክዋግኡ ዋጋ ክኸፍል ዝደሊ ኣባል ናይ ህግደፍ ኣይነበረን። ብመሰረቱ እቲ ወተካሊት ኣብ ግንባር ይመውት፣ እዚኣቶም ከዓ ክርቢት ገይሮም ነቲ ዶኩሜንቲ ኣቃፂሎም ንህድማ ተዳልዮም። እዚ እምበኣር እቲ መብፅዓ ናይ ህግደፍ እዚ ፍጮ እዚ
بجاك هني إرتراح صيغ إن إرتراح بلاش إنت زي كوينو ملكي عنا إرتراح واجه كخفل ني إرتراح محيش وي كوتابان بوليتيكا وقرص إن إرتراح معراري أي كيلني نهدما أبتغزية تحجي ركب أبس مرا زنورو بعلمان كين أبتي أو راجعتها زنورو خبابي دا كم حال زنورو ولا خبابي أب دا كم حال تراجي كونه خبابي سنعفز زنورو أما حادرتي ملكت تنقير ومي ثم نهيك دفكار بعد أولها ملكت تنقير ومي كلهم نبرتهم أكاسي لهم نبقى حتي لاي كم وصخهم زلوهم أبقى حتي لاي أسمرا زلو كفال نهيك دف قحت لاي كورد أبزو بعدو دلو كفال نهيك دف دوكومنتاتو دو وراوتو أنديدو نبقى حتي لاي كورد قحت لاي كرهبو أبقى حتي لاي كنرهب زبل ملكتي كاب بسحفتو كدف كاب يمانا مانكي ناب كلهم تم حلاليف إذا حدا برهان زرعه ملك تتقبله وتقول دوكمنت عندي دوي حج من على بات انتهي نير حسابات هدمة عن السوداني توديه كاي نيرو هدمة عن السودان كهادمو توديه كاي نيرو أبزي ناي شن ناي ناي شن شاتم من تعيشون من تنكسب كل تشي حمد مرز نورلو نسودان كأتو توديه نيرو نهاجر ككلا خلو نيرترا خدحنو زخوني هون ممسعر توفين نتن أي نورمون كلهم كاي كلني إذا تخلي الناس خلنا من قديم منار بعد تتم حجيت تدقفوا هذا اللقمة السرعة زي تخلي الناس خلنا من قديم زي حتاتو منار بعد أنا أجاني ندي وي زي كون نجار منار بعد كي مثلكم عبت جزية الزنبرة كونتات كمين يرو أما من دفرات الزنبرة الدوكيومنتات سلمت هاي تقاطع لكم تحطو ما تسقط روح تخلو ده حرت هاي لهم منار بعد حين فيش في سلة خونا شعو عبت جزية تون نفسه كبار سمرات سلة الزنبرة سب هزبي قطر ديابول سب سلة الزنبرة حين فيش في كاس سلة خونا نفرتون نايت يبي أمسيان هرما سلة الزنبرة ساب كل تجزي هون دبدي بنسلا زنا برا بقدر تنبار حجي ركبنا تحت راي تبعي كاب قحت يلاي نابي يوم خدو سراوي تجيرهم من أربعة كساب زهادمو ناي ندات كوس كا مزلا زبهل ميلا مثلا كتوكم أب حل حل حدا دفع كسر راح أب جمر حل حدا مكلا خلي نجزيو سراوي تي تبي عند حرس مراتي وكاب سمرا وكاس علي نسمين قصص سلا زغيد أب حل حل كرم سحرفك أب كاب حل حل مبار حجي مهدمي وي مخولي كاون دهار من السودان كهادمون تسرع وتأوتت يوم مالتي زي كسب دوزرات تفعل لي ماشينرتات نبع السجن كونستراكشن نب حل حل بهوسوس كهدا دفعت قوتات عزيزا أو دفعت قوتات تجميل زي نابلات سجن دنبرو أب حل حل زغدو عبيد دوزرات حزم باكو حزم زغدو تحطوهم تخليهم مغنيات ودي أبس مرات زنبرو أبالات نهيك دفن جنرالاتن مراحتن ايستفال عليهم منيسترات زنورها نبرتهم أبانك زنورة جنزب أوسيهم مكاينهم سعينهم سدرا بيتهم أداليهم أبي أسامي كيلة زنورة عقرقر أب استفال عليه خوابي تاني أسمرا عراق حمص زنورة عقرقر رئينا هنا نفس وكف لاند كروزر تداليا أقوحت بالعال تسعينو سنك بالعال تسعينو تندا تشفينو بالعلي ماكينة سالباتيو نداد مليو كل تجري كان زخون كاني قبل علي تسوق إلى له تعات إلى له نمن قدي ننو واحد ما ننو واحد ما تتح زمان زي زي نير مبارت مبز عناي نهقدف هقدف هجرة وأيكونن بمسرط هقدف كم مرحلة يوم إساس جميركا كلهم تم حمشتة شديش تزخونو أبلات مرحلة نهقدف هجرة وين أيكونن إرتراوز بحال زخون يهون دم يبلمن نيرتراها واقع خوفل أيدرينيم نيرتراها خطفوت رايم إذا حدا خبتي زين مرة جزاي إذا حدا خبتي كسر خالد الله وإذا فتشوا إذا لا الله فتشوا هيت عليه ملكنا كسر بقى كلني كبرتاتنا كملا سايكلني كرستاتنا كعرة كلني سلزي كسب كندي أيام من إرترا أدمي ما زلوا بقول طبعا من أربعة كم تقول زي أنا زار برضو قلت طبعا أنا إرترا إتن أب إرترا زين مرة عبيتي فابريكاتات كسب نبي إثيوبيا نام ما كلام مبرخن سدد نايستفال عليه مهرت السدد زي نبرة بمدب إسر عزي مسأتوي أعني وي بملو بمدب كاي حدا بحدا بحدا غايو أعني وي إذا هو نتا بهيلو كالي مغنياتات نامسة خالي تفال عليه قداي نامسة اتي فابريكاتات عني كابتن قدام يتي قداي ناي عن وزغانت كا فابريكان دا ترمز ناميرنجي ناميرنجي أبغزي درجي كساب كولينيا وتحدرات كوينات تخافي لهم حس أيام ثانية رن ترم خاين دو متان كيبل تفابريكا كلنا خايدهم وتحدرات كساب دبياتات
ናይ ተጋደልቲ ዝፀንሖም ክሳብ ሞት መቁሰልቲ ሓደጋታት ዘጋጥሞም ነይሩ ሕፃ ንከምፃ ማለት እዩ። እዚ ግን ሕጂ ናፅነት ምስ መፀ ሕፃ ከተምፅእ ኩናት የለ ካሊእ የለ እዚ እቲ ፋብሪካ ከመይ ዝኣመሰለ እዚ ኩሉ ጠራሙዝ ናይ ቢራ ክሳብ ኢትዮጵያ ዝኸይድ ዝነበረ ጠራሙዝ ብምልኡ ናይ ቢራ ካብ ኣስመራ እዩ ነይሩ። ብኬርታት ክሳብ ንስዑድያ ንማእከላይ ምብራቅ ዝኸይድ ዝነበረ ብምልኡ ካብ እንዳ ሜሬንጊ ነይሩ። እዚ ሕጂ ብመደብ ኮነ ኢሎም ብዶዘር ገይሮም ማዕንዮም ድሓር ስለምንታይ ምስተባሃለ ሽዑ እዚ ፋብሪካ እዚ ሕፃብ ክንነምፅ እዚ ኣብ ጊንዳዕ ብቀረባ ሕፃ ስለ ዘሎ ኣብ ክትከል ተባሂሉ ኩለንተን ፋብሪካታት 23 ዝነበራ ፋብሪካታት ብሙሉአን እዚ ኣዕንይወን እዩ። ስለዚ መራሕቲ ህግደፍ ሃገራውያን ኣይኮኑን፣ ብትክክል መራሕቲ ህግደፍ ኤርትራውያን ኣይኮኑን። ንነግረኩም ኣለና ዝኾነ ይኹን ኤርትራዊ ዝበሃል ስምዒት ወይ ኤርትራዊ ሃገራውነት ዝበሃል ነገር ኣብ ሓንጎሎም ኣብ ደሞም የለን። ታመደቦም እንታይያ ግን ተላኢኹማ ሒዞማ ዘለዎ እንታይ እያ ንኤርትራ ኣጥፊኢካ ኣብ መወዳእታ ዝደኸመት ሃገር ናብ ኢትዮጵያ ምቁራን ታሪክ ዝድገም ዘሎ እዚኦም ከምዚኦም ዝኣመሰሉ ሰባት እዮም ባር ሕጂ ንኤርትራ ዝመርሕዋ ዘለዉ። ስለዚ እዚ ስርዓት እዚ ወይ እዚ ጉጅለ እዚ ጉጅለ ፍጮ እዩ። ፍጮ ከዓ ከይተኣልየ መልክዕ ክስተኻኸል ኣይክእልን እዩ። ስለዚ እዞም ሰባት እዚኣቶም ንኣልየሎም እዞም ሰባት እዚኣቶም ፍጮ ኮይኖም ካብቲ ዘለዎም ቦታ ተኣልዮም ብህዝባዊ መንግስቲ ብኤርትራውያን ብፍትሓዊ ስርዓት ንኩሉ መሰል ናይ ወዲ ሰብ ዘኽብር ንኩሉ ኤርትራዊ ሃገሩ ዝመልስ እዚ ሕጂ ነፍሶ ከፍ ኤርትራዊ ክብገሰሉ ዝግብኦ ጉዳይ እዩ። ኤርትራዊ እዚ ኣነ ደላይ ዓደየ ደላይ ሃገረ እየ ደላይ ሰላም እየ ደላይ ፍትሒ እየ ደላይ ዲሞክራሲ እየ ደላይ ሰብኣውነት እየ ዝብል ሰብ ንድሕርል ኮይኑ እምበር ሕጂ ፍጮ ክእል ኣለዎ። ምክንያቱ መልክዕና ተባላሽዎ ዘሎ ቀሊል ኣይኮነን። ነፍሲ ወከፍ ሰብ ኤርትራዊ ክብርታት ኣብ ሜስትያት ገይሩ ክሪኦ ከሎ ክሳብ ክንደይ እዩ ኤርትራዊ ክብርታት ተባላሽ ዘሎ ብግብሪ ንሪኦ ዘለና ጉዳይ ስለዝኾነ ሕጂ ነፍሲ ወከፍ ሰብ ደላይ ፍትሒ ብፍላይ ካብ መንእሰይ ወለዶ እቲ ኣብ ሃገርና ዘሎ ፍጮ ነቲ ፍጮ ከነስተኻኽሎ ነቲ ፍጮ ክንኣልዮ መልክዕ ናይ ኤርትራ ከዓ ከነስተኻኽለሉ ዝግባአና ግዜ ሕጂ ምዃኑ በዚ ኣጋጣሚ እዚ ክገልፅ ደሊ ኣብ መወዳእታ ከምትኽእሉ ግዜ ንብሎ ሳብስክራይብ ላይክ ሸር ኣብ ምግባር ተሓባበርና ከምኡውን ርእቶታት ስደዱልና ምናልባት እቲ ርእቶታት ብዙሕ ብሓደሓደ ቴክኒካዊ ፀገማት ደው ኢሉ ፀኒዑ እቲ ርእቶታት ሕጂ ኩሉ ፍሎው ገብር ኣሎ መፅእ ኣሎ ዝተፈላለየ እዋን እቲ ፀሓፍኩም ርእቶ እውን ከተንብብዎ ትኽእል ኢኹም ገለገለ ሰባት እውን ግብረ መልሲ ዝህብኹም ኣብኡ ክትሪእዎ ትኽእል ኢኹም። ስለዚ ክሳብ ሕጂ ፅኒልኩም ስለ ዝሰማዕኩምኒ ክብረት ሃበለይ ሰሰናይ ንኣኹ